ሓደ እዋን ኣብ ሓደ በረኻ ብርቱዕ ህቦብላ ተፈጥረ። በዚ ህቦብላ ተጸፊዑ ኣብ ወሓዚ ሩባ ዝጥሕል ዝነበረ ዕንቅርቢት ንዕንቁርዖብ፣ "በጃኻ እባ ኣድሕነኒ፣ ኣብ ሕቖኻ ወጢሕካ ናብ ስግር እዚ ሩባ ኣሳግረኒ" ከኣ በሎ። ዕንቁርዖብ፣ "ንስኻ እሞ ዕንቅርቢት እንዲኻ፣ ኣብ ሕቖይ እንተ ደኣ ወጢሐካስ ክትነኽሰኒ ኢኻ" በሎ። ዕንቅርቢት ትቕብል ኣቢሉ፣ "ንዓኻ ደኣ ከመይ ገይረ ክነኽሰካ? ንዓኻ እንተ ደኣ ነኺሰካ እኮ ኣነ እውን ምሳኻ እየ ክጥሕል" በሎ። ዕንቁርዖብ ነዚ ዘረባ ኣሚኑ ንዕንቅርቢት ኣብ ሕቖኡ ብምውጣሕ ናብ ስግር ማዕዶ እቲ ወሓዚ ሩባ ንምስጋር ከኣ ምሕንባስ ጀመረ። ክልቲኡ ኣብ ማእከል እዚ ወሓዚ ሩባ ምስ በጽሑ፣ ዕንቅርቢት ንዕንቁርዖብ ነኸሶ። ዕንቁርዖብ እንዳጠሓለ ንዕንቅርቢት፣ "ስለምንታይ ግን ከምዚ ጌርካ? ይርድኣካ ኣሎ ድዩ ንስኻ እውን ምሳይ ትጥሕል ከም ዘለኻ?" በሎ። ዕንቅርቢት፣ "እንታይ እሞ ክገብር? ተፈጥሮይ እንድዩ ኮይኑኒ" በሎ። ካብዛ ዛንታ ንመሃሮ ሓደ ነገር እንተ ደኣ ሃልዩ፣ ብዛዕባ እምነት እዩ። እምነት ኣብ መንጎ ሰባት ምስ ግዜ ዝምዕብል ኮይኑ፣ ንሓደ ሰብ ቅኑዕ ምዃኑን ከም ዘይጎድኣካን ክትኣምኖ እንከለኻ እዩ። ግን ሓደ ሓደ ግዜ ከምዚ ናይ ዕንቁርዖብ፣ ንገለ ሰባት ዋላ ካብ ዝኣተውልካ ቃል ተደሪካን ካብ ሓልዮት ተበጊስካን እንተኣመንካዮም፣ ከም ዕንቅርቢት ቃሎም ክዓጽፉ ከም ዝኽእሉ ዘይምዝንጋዕ። ዝኣመንካዮ ክነኽሰካ ጸኒሑ፣ "ይቕሬታ ኣይትሓዘለይ፣ እንታይ እሞ ክገብር? ተፈጥሮይ እንድዩ ኮይኑኒ" ክብለካ ጽቡቕ ኣይኮነን። ስለዚ እዛ ዛንታ ንሰባት ቅድሚ ምእማንና፣ ንተፈጥሮኣዊ ባህርያቶም ኣዕሚቕና ንኽንርዳእ እያ እትምህረና።